Okay, hier sieht man, bis aber Function. In der PHP Function kann man die Klick haben, so gebaut, kann man sie erinnern. Kann man so Function. Dion.php. Ich nicht mehr. Ja, oder die Gedichte hier. እሺ እዚህ ታይ ክንገብር ከቤዚክ እንጀምር። ቤዚክ እንታዩ ፈንክሽን መጀመሪያ ዲክሌር ገብር ፈንክሽን ይላ ሲ ጋይን ራይት ፈንክሽን ከለር ለውጣ ፈንክሽን ይላ ካው ሰምናይ ነው። ፎር ኤግዛምፕል ፈንክሽን ኤ ነው ፈንክሽን ኤ ነው ፈንክሽን ኤ ነው ካፒታል ግሪፍ ነው ኤ ነው ለከምዚያ ማለት እሺ እሺ ካው እዚያ እዚያ ነግባ ምንም አይተቀበልን እዚያ ፈንክሽን ዘት ሰርህ ማለት ነው። ኢኮይላ ሃይ ይላ ተጽው ማለት ነው። ሃይ ዴር ትብል እዚያ ፈንክሽን ተጽው ያ ከም ያትብል ማለት ነው። እዚያ ሶ ፈንክሽን ጽው ፈንክሽን ተወተረና ኤ እና ከም ያገራ ንጽው ማለት ነው። እዚህ ሃይ ዴር ወጸልና ማለት ነው። If you in C, if you in C, tion.php. Okay, in Tyrone, syntax is unscripted variable A, expecting dash, in C, line 3. Line 3 is agama laka, tzilan lana. Missi hada hona malati. Missi hada hona malati. Kamzi yu malati. Agar? Zi andar sariha hazi. ماشي سيبا يقرقوني ماشي داش انا في الفاريبل ايه اكسبكتين داش نبلي دلو هو نورمالي زياد تكين يزولا نزولا تايا تا يزولا نزولا كم زي اخونا تنماتي ويس فانكشن يلو كم زي ديو اوكي ያ ተጋቢ እዛ ከተቀመው ይዛል ምሱ ፈንክሽንኩም ኤስ ልኩም ማለት ነው። ከዚያ ጋር ወይ ይዘሉ ከላላ ለውጣ እዚ ኤ ምጽዋ አስል ከከምዝ ማለት ነው። ከማሪያ ከቫሪያብል ክራ ይገበረ ማለት ነው። ከምሽም መስል ነው ከሞ ገሬ ስለዚህ እዚያ ሴቭ ገርና አም ሶሪ እዚያ ታይ ዜሮ ይሉ ማለት ነው። ሶ ከመይሰረት ፈንክሽን መጀመሪያ እዚ ዲክሌር ተገብሮት ፈንክሽን ፈንክሽን እዚ ግዴታ ፈንክሽን ቁጥ ጽፈው አለኩ ካዚ ለፈው ስንተው እዚያ ምንም አርጊመንት ተጠቅም ኢንፑት ንገብራ ሃው ሃይ ዘይሉ ማለት እዚያ ፈንክሽን እንድር ጸውያ አብዚ ውስጥ ዘሎ ራን ተገብር ማለት ጸውያ ያዚያ ከምዚያ ያጽዋ ስልኩም ኤልኩም ጽዋ ካዚ ኤ ምስለበና አብዚ ውስጥ ዘሎ ተገራቶ ራን ገራቶ ደግን አንድ ጸውይና ያስ ኮንትሮል ሲልኩም ደግን ጸውዎ ኮንትሮል ይሰሩ ደግን ሁን ጸውይኹምዋ እዚም እዚያ ሪፍሬሽ በልዋ አንተ ተገብር ሃይዘር ሃይዘር ሃይሳስ ተገይተው ማለት ነው። እዚያ ብሬክ ንግበራ ነካር ግዜ ከዚያ ጋርና ጋርና ካው እንደዛምዛ ከዚያ ጋርና ብሬክ ንገብር ማለት ነው። በቅ እዚህ ኮንትሮልስ ጋርና እዚያ ቼክ ንግበር እዚህ ኮንግረስ ሃይዘር ንዘሉ ታያሉ እዚያ ኮንትሮልስ እዚህ ሃይዘር ሃይዘር ሃይ ሰለስተ ጊዜ ጋርዎ ማለት ነው። እሺ አርጊመንት ነው አብሮ እዚህ አብዚ ቫሪያብል ዝኮነ ኤ ዝባል ቫሪያብል አለ ቢ ነው ያለው እሺ ከእንደናገር ዝባል ቫሪያብል አለ ይሄ እዚህ ግን በይ ነው እንጽውና ቫሪያብል ውስጥ ስለዘለው እንታይና አብ 10 ተን ሀብ ተደሪና ወይ 20 ተን ሀብ ተደሪና ወይ 30 ተን ሀብ ተደሪና እዚህ እንታይ ከም ዶት ጋርና እዚህ ት ቫሪያብል ከነግረና ሃይ ዜሮ ይሉ ካው ከምዚያ ጋርና ከምዚያ ጋርና ታይን ገብር ማለት እዚ ቢ ዶስን ገብሮ ሰንታይ ገብር ሃይ ዜሮ ይሉ እዚያ ቢ አብዚያ ይስኻ ማለት ነው። ካዩ ቅጽል ማለት ነው። መጀመሪያ 10 ታይም ነው ሃይ ዜሮ ይሉ 10 ካስ ኢስራኤል ነው ሃይ ዜሮ በአላ ፈንክሽን ያጸዋዕና
እዚያ ቫሊዩ ስለ ዘቀየርና ጥራይ ታይ ትገብር እዚያ አፕዴት ትገብር ማለት ሰለስተ ጊዜ ምናምን ክንጽፍ አይግብር ካለ ማለት ፈንክሽን ድህር ብዘይ ፈንክሽን ከመኒሩ ዝግበር በቃ ኣርባዕተ ስለ ምፅሒፍኩም ኣርባዕተ ጊዜ ሃይዚር ሃይዚር ናብልኩ ክትፅሕፉ ነርኩ ማለት ሕዚ ግን እታ ፈንክሽን ጥራይ ብምፅዋዕ ካብ ቫሊዩ ብምሓብ ካብዚ ማለት እዩ ባለ ኣብዚ ኣድ ይገብርልኩም ማለት እዩ ሃይዚር 10 ሃይዚር 20 ሃይዚር 30 ኢሉ ፅሒፉ ሃይዚር ኢሉ 10 እዚኣ ሃይዚር ኢሉ ኣብዚኣ ድሞ ክንደይ ይስራ ዝፀዋዕና 30 ስንፀውዕ 30 ይሕባ ማለት እዩ ኣርጊመንት እዚኣ ብኣርጊመንት ትበሃ ማለት እዩ ሶ እዚኣ ካልእ እውን ስትሪንግን ክታውን ትኽእል እያ ባይዘ ሃይዚር ፎር ዛምፕል ሃይዚር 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 ብሉ ንሪኢና ኮንትሮል ኤስ ገርናዮ ሃይዚር ብሉ ንሪኢናዮ እንታይ ይገብር ሃይዚር ብሉ ዋይና ሚጀሪ ይኹም ጸገም ይብሉን ማለት እዩ እዚ ፈርኪ ፈንክሽን ብኣርጊመንት ክወሃብ ተሎ ማለት እዩ እሺ እዚ ናይ ፈንክሽን ባይ ሪፈረንስ ና ባይ ቫልዩ ዝበለዎ እዚኣ ክነይረኩም እዚኣ ሓሪፍ ስለ ዝኮነ እዚኣ ብደንብ ተከታተልዋ እዚኣ ማለት እዩ እዚ ዝኮነት ኢንትጀር ኣላ ኤ ዝበሃል ክንደይ ሂበያ 10 ሂበያ እዚ ፈንክሽን ፈጢረ ፈንክሽን ቢ ፈጢረ ከምዚኣ ገይረ እያ እዚኣ እንታይ ትገብረለይ ኣብዚኣ ቫልዩ ውሓባ እዩ ከምዚኣ ገይረ ቫልዩ ውሓባ ምሳሌ ሲ ዝበሃል ቫልዩ ኣለዎ እዚኣ ሲ እንታይ ትገብር ሲ እዚ ኳልቱ ክንታይ ድላ ሲ ፕላስ 1 ከምዚኣ ክገብረ ማለት እዩ እንታይ እዩ ዝገብር ሕዚ ሲ ኣብዚኣ ዝመፀት ቫልዩ እንታይ ይገብር ሓደ ወሲኩ ናይ ንሲ ሕባ ንባዕሉ ማለት እዩ ሕዚ ክፅውእ ተለኹ ቢ ኢለ ክንደይ ሕቡ ንኤ ሂበዮ ማለት እዩ ከምዚኣ ያ ፈንክሽን ዲከ ጌርና ጀመ ንኤ ክንደይ ሕቡ 10 ሂበዩ ንዚ ማለት እዩ ስለዚ 10 ክድመር ሓደ ክንደይ ይኹን 11 ስለዚ ክንደይ ይኸውን 11 ማለት እዩ ሕዚ ኣብዚኣ ክነረኩ ኢኮ ኢላ እዚኣ ኢኮ ኢለ ኤ ንድርገይረዮ ክንደይ ዝሕበኒ እዚኣ ንስ ኣስተውሉ ክንደይ ዝሕበኒ 00 10 እዩ ዝሕበኒ ንምንታይ 10 ኣብዚ ሒበ እዩ 11 ገይርዋ ግን ካብዚ ወፃ ሰንዛ ካልኩሌሽን ኣብዚ እያ ፀኒሓ ማለት እዩ እዚ ያ ካልኩሌት ተገይራ ስለዚ 10 እዩ ዝሕዝበኒ ዘይዘሩ ማለት እዩ እዚ ፓስ ባይ ቫልዩ ይበሃል ኣፌክት ናይዚ ኣድሬስ ኣፌክት ኣይገብሮን ማለት እዩ ሽክ ንግበር ወስ 10 ሂቡ ነይሩ ሕዚ ግን ባይ ሪፈረንስ ንግበር ባይ ሪፈረንስ ማለት ናይዚ ኣድሬስ ከይዱ ንበዕሉ እዩ ዝልውጣ ማለት እዩ ሕዚ ኣድሬስ ኣዚኣ ንውስ ከላ ኣድሬስ ብሲ እንታይ ከም ዝኮነ ምናም ብደንብ ኣርእኩም እየ ቸርኩን ፖይንተር ዝብል ቱቶርያል ናብ ስጌርኩም ቸክ ግበርዎ ሺ ህዚ እንታይ ይገብር ክንደይ ገብለኒ ማለት እዩ 11 ይብለኒ እዩ ትገርም እዩ 11 ገይርዋ ንምንታይ እዚኣ እንታይ ኢልዋ ትቅበሎ ዘለካ እቲ ቁፅሪ እንታይ ኮነስ ናቲ ዋና ኣድሬስ ካ ትቀበሉ ኢልዎ ስለዚ ኤ ብለ ሂበዮ 10 ኣይኮነ ዝሕቡ እታ ኣድሬስ ዋና 10 ኣበይ ከም ዝከፍ ከምዝበለት ውን ይሕቦ ማለት ስለዚ 10 ከይዱ ፕላስ ዋን ክውስኽ ተሎ እዚኣ ከፍ ዝበለተሉ እዚኣ ናይ ዋና 10 ኣብኡ ከይዱ እዩ ፕላስ ዋን ዝገብራ እዚኣ ማለት ናይ ኤ ስለዚኣ መወዳእታ ኤ ክንደይ ኮነ ፕላስ ዋን ኮይና ማለት ኣድሬስ ኣድሬስ ዝተለወጠት ኣድሬስ እንደርገድኩም ግን እዚኣ ሕዚ ባይ ሪፈረንስ እያ ትበሃል ሕዚ ዘሪአኩም ኣድሬስ እንደርገድኩም ኣብዚኣ እዚኣ ባይ ሪፈረንስ ትበሃል ማለት እዩ እዚኣ ንገድፍኩማ ድሞ ባይ ቫልዩ ትበሃል ማለት እዩ ባይ ቫልዩ እንኾነ ኣይትልወጥን 10 ሒኮምሽ እንታይ ማለት እዩ ስልክ 10 ቁፅሪ ትሪት ግበር ከም 10 ቁፅሪ ትሪት ግበር ማለት እዩ እንታይ ገብር ኦኬ 10 ፕላስ ሓደ ሲ 11 ኮይና እያ ማለት እዩ ስልክ ቁፅሪ ይሕዎ ብዘይ ምንም ኢንፎርሜሽን ኣይሓውን ኣድሬስ እንደርገርኩም ባይ ሪፈረንስ እንደርገርኩም ግን ኣድሬስ ኣዝዩ እንደርወሲኩ ማለት እዩ እንታይ ገብር ኣታ ኣድሬስ ከድካ ኤ ኣበይ ከፍ ከም ዘበለት ኣብኡ ከድካ 10 ከድካ ፕላስዋን ግበራ ማለት ንኤ ከይዱ ማለት እዩ 10 ጥራይ ኮነ ዝሕቦ ኤ ምስ በልኩ 10 ጥራይ ኮነ ዝሕቦ ኤዩ ናይ ኤ ቫልዩ ናይ ኤ ኣድሬስ እውን ይሕቡ እዩ ስለ እንታይ ገብር ኤ ከይዱ ፕላስ ዋን ይገብራ ንኤ ከይዱ ናይ በዓል ኣድሬስ ከይዱ ማለት እዩ ይልውጣ ባዕሉ ማለት እዩ ስለዚ እዚኣያ ባይ ሪፈረንስ ባይ ቫልዩ ማለት ካልእ ኤክስፐሪመንት እንትደርግ እዚኣ ሓሪፍ ነገር ስለ ዝኮነት እያ ነገረኩም ካልእ ኤክስፐሪመንት ትደል ንደል ኮይንኩም እንታይ ከምሲ ፈንክሽን ኢልኩም ኤፍ ዩ ኤን ሲቲ ኣይ ኢልኩም ኤ ኢልኩምሽ ካብ እንታይ ትገብርዎ ኢንቲጀር ኢልኩም ኤ ርታ ኤ ኢልኩም ኣብዚኣ ኢንቲጀርኩም እዚኣ ምስ ሲ ትመሳሰል እያ ሲ ከምዚኣ ኢና ና ፓራሜትር ንሕብ ነርና ማለት እዩ ስለዚ ሪተርን ገይሩ ሪተርን እንታይ ገብር ካልእኩም እዩ ሕዚ ቢ ማለት እዩ
ስለዚህ እዚ ኤ ኢለ አሰርተ ኮማ አሰርተ እንደርሕበዮ ታይ ገብረ ማለት እዩ አሰርተና እዚ ከትት አሰርተና እዚ ከትት ባይ ቫልዩ እዩ አድሬስ ስለዘይብሉ ማለት እዩ ካብ አሰርተ ክድመር አሰርተ ኢስራ ይገብር ማለት እዩ ስለዚህ ኢስራ ይምልሰለና ኣይ ማለት እዩ እዚ ማለት ማለት እዩ ምግባር ጥራይ እዚ ምድማ ጥራይ ኮነስ ንኣይ ድሙ ክንደይ መስለይ ኣሰርተ ይመልሰለይ ኢስራ ይመልሰለይ ማለት እዩ እዚ ማለት ሕዚ እዚኣ ከም ቁፅሪ ትሪት ምግባር ንኽእል ኢና ማለት እዩ ከም ሓደ ቁፅሪ ክንደይ ትሕዚ ኢስራ ትኸውን ማለት እዩ እዚኣ ንበዓላ ስኢሉ ሪተርን ዘይብሉ ንርኮይኑ ስኢሉ ኢኮ ንርኮይኑ ስኢልካ ግበር እዩ ዘሎ ኢኮ ናብ ስክሪን የውፀልኩም ካብ ይገድፍ ማለት እዩ ሕዚ ግን እዚኣ ሪተርን ስለ ዘለዋ ሕዚ ከም ቁፅሪ እዚኣ ትሪት ክንገብር ንኽእል ኢና ማለት እንታይ ማለት ዝብለካ ነገር እዚኣ ፕላስ ሓደ ክንብል ንኽእል ኢና እንታይ ማለት እዩ ፕላስ ሓደ ማለት ቁፅሪ ክኸውን ኣለዎ እዚ ንክድምር ማለት እዩ እዚ ክንደይ እያ ትውክል ማለት እዩ ኣብዚያ ዘላ ኣሰርተ ፕላስ ሰርተ ኢስራ ስለዝኮነት ሪተርን ስለዝገበረ ኢስራ እዚኣ ብክንደይ ትውክል ማለት እዩ ብኢስራ ትውክል ማለት እዩ እዚ ኢኮ ንሪኢለዮ ክንደይ ይሄበኒ ኢስራ ሓደ ይሄበኒ ማለት ኢኮ ኢላ ሕዚ እዚኣ ፕላስዋ ንግበራ ኢኮ እዚኣ ክንደይ ይሄበኒ ኢስራ ሓደ ይሄበኒ ኢስራ ሓደ ሪኢኹ ንምንታይ እዚኣ ሪተርን ስለዝበላ ከም ቁፅሪ ስሪ ትገበር ስኢሉ ኢኮ ሪተርን ዘይብላ ንርኮይና ግን ስኢሉ እንትን ንርኮይኑ እንታይ እዩ ዝበሃል ስኢሉ ምንም ኢኮ ጥራይ ንርኮይኑ እውን ኣይሰርሕን ቁፅሪ ስለዝኮኑ ኢረር ክፈጥር ነይርዎ ማለት እዩ ተረዲሁ ሕዚ ግን ሪተርን ስለዘለዋ ከም ቁፅሪ ስሪ ትገበር እንታይ መን እያዛ ቁፅሪ ንር እዚኣ ቁፅሪ እንታይ እያዛ ቁፅሪ ንርኢልኩም ሪተርን ዝገበረ ክንደይ ማለት እዩ እዚ ኣሰርተ ኣሰርተ ሒበዮ ኣሰርተ ኣሰርተ እንተገርዎ ደምር ኢሉ ኣሰር ኣሰርተ ኢስራ ስለዚ ሪተርን ኢስራ ስለዝገበረ እዚያ ብክንደይ ትውክል ማለት እዩ ብኢስራ እዚኣ ምስ ቲ ንእሽተ ተመሳሰሊ እያ ብደንብ ሲ ፕሮግራሚንግ ቱቶርያል ብዛዕባ ፈንክሽን ኣፕሎድ ዝገበር ክዋሉ ንሱ ብደንብ ርኣይዎ ሽ ንምንታይ ሲ ፕሮግራሚንግ ናይ ኩሉ ማዘር ላንጉጅ ስለዝኾነ ሲ ንርክኢልኩም ብዙሕ ነገር ክትኢልኩም ማለት እዩ ሶ እዚኣ ትውዳእ ብፈንክሽን ማለት እዩ ቴንክዩ